ሰላም ሰላም፣ ከመይ ቀኒኹም ክቡራት ተዓዘብትና? ከምቲ ልሙድ ሕጂ ድማ ኣብ ምናሴ ኢንተርቴይንመንት ዝዝርጋሕ ሓድሽ ጋሻ ሒዘልኩም መፅየ ኣለኹ። ምሳይ ዘሎ ሪድዋን ምስጦፋ ተተይ እሞ ሓቢርና ናብ ዕላልና ክብለኩም። ሬዱ። ኣሬ። ከመይ ፀኒሕካ? ቤላ ሰላም እዩ። እንቋዕ ብደሓን መጻእካና መጀመርያ። እንቋዕ ብደሓን ጸናሕካ። ቅድሚ ናብ ዕላልና ምእታውና ኡጋንዳ ከመይ ረኺብካ? ኡጋንዳ? ብኣያ ትሕልፍ ዶ? ኬፍ ኣለዋ። ከመይ ረኺብካ ብምሉኡ ሰቡ፣ እቲ ዓዲ፣ ምስቲ ጋሻ ዘለኻዮ መነባብርኡ? ደሓን እዩ። ካብ ዝኸፍአ ይምጻእ እዩ ዝበሃል። ከምኡ እዩ ዝበሃል። እምበር ሓቂ ዘረባ ምስቲ ናይ ኣስመራ፣ ምስ ናይ ኣዲስ ርኢኻ፣ እዚ ዓዲ ቁሩብ ክብድ ኢሉ እዩ እቲ ኣካይድኡ። ኖ፣ ኖ፣ ወላ ብፊልም ክትሪኦ ከለኻ ጽቡቕ ግሪን ትርኢ ኢኻ። እሱስ። ጽቡቕ እንዳ ሻሂታት፣ ጽቡቕ ኣሳእል ገለ ትርኢ ኢኻ። ምስ ኣተኻ ግን መጀመርታ ዝቕበለካ ቦዳ እዩ። ከመይ ረኺብካዮ ኣምባሰል? መጀመርያ ኣብቲ ናይ ጽርግያ ገለ ከመይ እዩ ነይሩ ኩነታት? ዘጋጠመካ ነገር ኣሎ ዶ? እዎ፣ ተታሒዘ እየ ዝሰግር ነይረ። ብኢድካ? ከምዚ ቆልዓ? እዎ፣ ማለት ክልተ ወይ ኮይኑ፣ በቲ ሓደ ተሓሲብካስ በቲ ሓደ ከዓ ትረኽበካ። ዳሕራይ ከዓ ይግድሾም እዩ ገለ። ተኺሎም እዮም ዝኣትዉኻ እሱ ደኣ። ኣፍሪቃ፣ ኣፍሪቃ ምዃኑ ይተርፎም። እሞ ድሓር ኢኻ ካብ ሓደጋ ጥዒምካ ዲኻ? ኒፎ የሕሊፍካ ዲኻ ወላ የሕለፍካ? የሕሊፈ፣ ክሳብ ሕጂ? የሕሊፈ። የሕሊፍካ ኢኻ ኣንቲ? የሕሊፈ። በቃ ደሓን እያ። ከምኡ እዮም ዝብሉ። ከምዚ ናይ ኣንበሳ ቀላይ ናይ ገዛውትና ኣብ ዓመት ሓንቲ እያ ትወስድ፣ ድሕሪኡ ስቕ ኢልካ ሓምብስ እንድዮም ዝብሉኻ። ሕጂ ኸዓ ኣብ ዓመት ንሓንቲ ኣሕሊፍካ ኒፎኻ ደሓን እያ፣ ሽግር የብሉን። እዎ፣ ዝድገሙ ኸዓ ኣለዉ። ምሳይ እዮም እታ መጀመርታ ተሃሪሞም ካልኣይቲ ዝተደግሙ ኣለዉ። እንታይ እዮም እዚኦም? ስስዕ ናይ ምስጋር ኒፎ ኣይኮነን፣ እዚ ዓሶ እያ ገለ። ዓሶ እያ። ሕራይ እሞ ሬዳ ሓወይ፣ ቅድሚ ናብቲ ቀሪብና ዘለና ዕላላትና ምእታውና፣ ሓንቲ ነገር ኩሉ ሰብ ዝዝክራ ኣሎ፣ ዝበዝሐ ሰብ ተተ እንድዩ ዝዝክረ ዝፈልጠካ። ማሳ ዓብሊላ እያ፣ ዋላ ዝነበረ ሽምካ እውን ኣጥፊኣቶ እያ። ብተተ እዩ ዝፅውዐካ ሰብ። ኣብዚ ሕጂ እዋን ካብ ተተ ካብ ትፈላለ ዳርጋ ዓመትካ ዶ ቀሪብካ ኣሎ ሓቀይ? 9 ወርሒ። 9 ወርሒ። ከመይ ትናፍቆ ዶ ንተተ? ብጣዕሚ። ቁሩብ እንታይ ክትምድበሉ ወይ እንታይ እንታይ ክትብለሉ ትኽእል? እንድዒ ብፍላይ ኣብዚ ዓዲ ካምፓላ ከም ተተ ነይሩ ተትኸውን ሰብ ከምኡ ተትህሉ ብጣዕሚ ጽቡቕ ነይሩ። ሰብ ምስ ኣዘናግዐ ገለ ኩሉ ሰብ ኣብዚ ጎራሕ ዓዲ እዩ እዚ። ወላ እቲ ናትካ ትብሎ ትቐርቦ ሰብሲ በዳሊኻ እዩ ኮይኑ ዝጸንሕ። ንተተ ትናፍቖ ሕጂ ከምዚ ሰዓት ስኢሉ የስሕቐካ ገለ ንኸምኡ ትመርጾ ኣለኻ። ብጣዕሚ ኣነ ዝናፍቖ። ከምዚ ምሽ ብፍቕሪ ትፍቅሮ ገለ ኣለካ። ንተተ ከፍቅሮ ማለት እዩ። ጽቡቕ። ሕጂ እኮ ሓቂ ዘረባ ቅድሚ ሕጂ ብዙሕ ስለ ዝገለጽካዮ ኣይደግመልካን እየ ከማን ትሓቶ። ተተ ገሊጽካዮ ነርካ ቅድሚ ሕጂ፣ እቲ ባህሪ እዩ ተተ ማለት እየ። ግን ኣነ ክሪኦ ከለኹ ኣብ ዝበዝሐ እዋን ከም ዝረኣኽዎ ሲ፣ ዋላ ኣብቲ እንዳ ዝማም ትሰርሕዎ ዝነበርኩም ዝረኣኽዎ፣ ተተ ደውፅኦም ቃላት የስሕቑኻ እንድዮም ኣዝዮም፣ ግን ዓቢ መልእኽቲ ከዓ ይመሓላለፍ ነይሩ እዩ ብተተ ዝመሓላለፍ። ማለት እቲ ከመይ ትገልጾ ንስኻ እቲ ዝመሓላለፍ ነበረ ብተተ መልእኽታት ማለት እዩ? መልእኽቲ መሓላሊፉ እዩ። ብዙሕ መልእኽቲ ኣብ እዋን ናብ ሰዓቱ ናብቲ ዝነበረ ሴትኮም ብዙሕ መልእኽቲ መሓላሊፉ እዩ። ብዙሕ ግዜ ከዓ ተጸሪፉ እዩ። ሓላሊ ገለ ከምዚ ምስ ትጽረፍ ትዕረቖ ገለ በቃ ከምዚ ጥዑም ዓርኪ። ገርሂ እዩ ልቡ ከዓ ጻዕዳ እዩ። ጥዑም ዓርኪ ገርሂ ገለ ገለ ዘይኮነስ ምሽ ጥዑም ዘይጎደእካ ገለ ነብሱ ብነብሱ ጸሪፉ ዝስሕቕ እኮ እዩ ተተ። ዘጋጠመካ ነገር ከሎ ዶ ኣብ ደገ ማለት እዩ? ብዛዕባ ብተተስ ዘጋጠመካ ነገር ኣሎ? መዓት እዩ። ገለ ካብኡ ሓንቲ። ጉንበት ምድሪ ምርኢት ነርና ኣብ ኣምባሳደር ኣነን ጆን ሜራ። ሕጂ ቆቢዕ ረሲዐ መፅየ። እታ ናይ ተተ። ዝግበር የለን ገለ። ሓደ ቆልዓ ጸኒሕዎ። ሕጂ ሃንደበት ኮይና እታ ደርፊ ክትውላዕን ኣነ ከዓ ቆቢዕ ስእነላ ሰዓትን ስሕደ ኮይነ። ኦኬ፣ ናይ ስቴጅ ኢኻ። ከባድ እያ። ሕጂ ግን እንታይ ኣለዋ? ቴምፖ ኣለዋ። ኦኬ። ታራራራራራን፣ ታራራራራ፣ ገለ ኢላ እያ ትጅምር። እቲ ናታ፣ እቲ ቢትሲ ክነውሕ መዓት እዩ፣ እቲ መጃመርታ ዘሎ መእተዊ። ኣነ ሓደ ቆልዓ ምንጥል ኣቢለ ይኸይድ፣ ፖሊስ ሒዝኒ በዚ። ስርቂ መሲሉ። ብቆቢዕ ገለ ዝፈልጠኒ ገለ ንዓይ። ኣንታ ከምዚ ኢሉ ገለ ተዋሳኢ ገለ ገለ። ኖ፣ ኖ፣ ሕጂ እዚኣ ስራሕ ቤስ ክበካ ረሲዐ መፅአ ገለ። ኖ፣ ኖ፣ ገለ ኢሉ ሒዝኒ። ቴሬሬሬሬሬን፣ ቴሬሬን፣ ጆን ከዓ ጥምተኒ ከምዚ ኢሉ። ቴሬሬሬሬሬን፣ ቴሬሬ፣ ሽዑ ሓደ ሰብ ነይሩ ናቱ ናይታ ባንድ ሓላፊ። ደሓን ኖ፣ ምሳና እዩ ገለ ኢልዎ። ኣቲና ኣርኢና ገለ ወሪድና። ካብተን ዝዝክረን ናይ ጉንበት ምድሪ እዚኣ ነይራ። ምስኪና፣ እስኻ ንምርኢት ከተርኣኻ ዝሓሰብካ ተሃድሶ ክትኣቱ ሓሲብካ ነርካ ብቆቢዕ? ሓራይ፣ እንታይ ክብለካ ደልየ ሬዲ? ብዙሕ ሰብ ነናቱ ይገልጽ እንድዩ ኣብዚኣ ዝሓተካ ሕቶ፣ ግን እስኻ ከም ሬድሲ ፍልልዩ ካብ ዝረኣኻዮ ዓድታት ማለት እዩ። ክንደይ ዓድታት ኡጋንዳ ርኢኻ ኣለኻ፣ ኣዲስ ኣበባ ርኢኻ ኣለኻ። ምስ ናይ ኣስመራ ፍልልይሲ እንታይ ፍልልይ ኣለዎ? ሕጂ ዝበዝሐ ሰብ ብምዝሑ ስደት እቲ ንፈልጦ ኣብ ርእሲኡ ከሎ ማለት እዩ፣ ስደት ጥዑም ስለ ዘይኮነ እሱ ኣብ ርእሲኡ ሲ ፍልልይ እዩ። ግን እንታይ ርኢኻ ንስኻ? ንስኻ ከም ተተስ ኣዲስ ኣበባ ምስዚ ኣስመራ ብሓፈሻ ኩሉ ሙሉስ ፍልልይ እዩ፣ እንታይ ርኢኻ? ፍልልይ እቲ ዝነበርካዮ ቦታን እቲ ዘለኻዮ ቦታን ብጣዕሚ ብጣዕሚ ፍልልይ ኣለዎ። ሕጂ እንተ እዋኑ ከምዚ ኢሉ ናፊቑ ገለ ገለ ከይከውን እምበር፣ ኩላትካ ካብታ በገስካላ ምሸት እዩ ምንፋቕ ዝጅምር ኣብ ህይወትካ። ኩሉ ሰብ ከምኡ ይጅምር። ከምቲ ትነብረሉ ቦታ፣ ከም ዘለኻዮም ቦታ ሰብሲ ኣይጻመድን እዩ፣ በበይኑ እዩ። ኣብዚ ኩላትካ መንገደኛ ኢኻ። ኩላትካ ትጓዓዝ ኢኻ። ኣበይ ትበጽሕ፣ ኣበይ ትውድእ፣ መዓስ ትፈላለ ኣይትፈልጥን ኢኻ። ጀስት ብሓንሳብ ኮይንካ ተዕልል፣ ብሓንሳብ ኮይንካ ሽግራት ትሓልፎ፣ ብሓንሳብ ኮይንካ ትምገብ፣ ትዘናጋዕ፣ ገለ መንገደኛ ኢኻ ንስኻ። ኣብቲ ዝነበርካዮ ቦታ ግን ከምዚ ምሽ ኣብ ናትካ ኢኻ ነርካ። ካብ ናትካ ኢኻ ወፂኻ መንገደኛ ትኸውን ዘለኻ። ሕጂ ብጣዕሚ ፍልልይ ኣሎ። ትናፍቖ ሰብ ትናፍቖ፣ እቲ ቦታ ትናፍቖ። ከምዚ ምሽ እብል ነይረ። ቧ፣ ንስኻ ባ፣ ወሸለ ካባኻ ተኣልየ ኣይትናፍቐካን እየ ገለ ገለ ትብል። ኣነ እታ ዝወፃኹላ ምሸት ሽዓ ምንፋቕ ጀሚረ። ትኽክል። ሕጂስ ትናፍቖ ኢኻ። ብጣዕሚ፣ ብጣዕሚ ኢኻ ትናፍቖ። ቅድሚ ሕጂ እውን ኣብ ገለ እዋን ኣዕሊልና ነይርና። ዝበዝሐ ሰብ እቲ ምንፋቕ ምስ ብዝሒ ዓመታት እዩ ገይሩ ድሓስቦ። ከምዚ 10 ዓመት ምስ ገበርካ ትናፍቕ ኮይኑ ይስምዓካ። ከምኡ ይብለካ። ሕጂ ኣብኣ ዘይትርዳእ ነበረሲ ከምኡ እያ። ክድ ካብ ንሕና ደኣ ቀደም እንዲና ናፊቕና ገለ ይብለካ። ዝበዝሐ ወት ምንፋቕ ግን ከምዛ ዝበልካያ ካብ ትብገስ ኮለኻ እያ። ናፍቖት ሕማም እዩ እኳ። መድሃኒት ኣይትረኽበሉን ኢኻ። ላቦራቶሪ ገይሮም ዝኾነ ናቱ ጀርምስ ገለ መለ ትርእየሉ ገለ ኣይኮነን። ብውሽጥኻ ንዓኻ እዩ ዘሕመካ። ነቲ ሰብ ነጊርካዮ ገለ ክርዳእካ ኣይክእልን እዩ። ናፊቐካ እንደ ገለ ክላስ በል ሓሳዊ ገለ ምሽ ይብለካ እዩ ሰብ። ከምኡ እዩ ዝሓስቦ። ብጣዕሚ ሕማም፣ ከቢድ ሕማም ገለ ንዓይ ናፍቖት እዩ። ብትኽክል፣ ብትኽክል ሬዳ ሓወይ፣ ደሓን ብሰላም ሓደ መዓልቲ በፂሕና ናፍቖትካ ተውፅኦ ኖርማል እንዲ እዚ ኖርማል። ቀረባ እዩ። ኣብኡ ከለኹ ከዓ ምስ ኣልጊበ ክሓተካ ሓንቲ ሕቶ፣ ዝበዝሐ እዋን ሰብ ዝብላ፣ ኣብ ስደት ወይ ኣብዚ ዓዲ ወይ ኣብ ካልእ ዝረኣኻዮ ዓድታት እቲ ሕብረተሰብ ኣተሓሳስብኡ ተቐይሩ እዩ ይብለካ ዝበዝሐ ሰብ። ዋላ ኣብ ገለገለ እዋን ተኣኪብካ ክትዕል ከለኻስ፣ ኣታ ኣብዚ ደኣ እቲ ሰብ እቲ ተሓሳስብኡ ተቐይሩ እዩ፣ ኣታ ኣብ ኤርትራ ከለና ደኣ ከምዝን ከምዝን እንድዩ ገለ ይብል። ኣብዚስ እንታይ ርእይቶኻ ይኸውን? ማለት ንኣብነት እቲ ሕብረተሰብ ሓደ እዩ። ኣብ ኤርትራ ትነብሮ ዝነበርና ሕብረተሰብን ኣብዚ ንነብሮ ዘለና ብሓፈሻ ምስቲ ሓበሻ ስለ ንኸይድ እቲ ሕብረተሰብ ሓደ ኢና ዘለና። ግን ስለምንታይ ካብቲ ዓዲ ዶ ትብሎ ዋላስ ኣብ ርእስና ዝቕየር ነገር ስለ ዘሎ እዩ? ሕጂ ብዓድና እንታይ ነይርና መሲልካ? ኣሮን ወላ ተመርዓው ተሓፀ ገለ ውለድ ዘምድ ገለ መለ ኩሉ ግዜ ኣብ ትሕቲ ስድራኻ ኢኻ። ዝኾነ ነገር ተጋጢምካ ሳፖርት ዝገብሩኻ ኣለዉ ስድራኻ። ኣነ ባይ እሱ ዝወደይሲ ነውዲ ኣመሲ ምስ ደቁ እንዲዮ ከሕልፎ በጊዕ ባዕለይ ዝገዝአሉ። ገለ ዝኾነ ነገር ኣጋጢምካ ወለድኻ ገለ መለ ገለ። ኣብዚ ግን ነብስኻ ትኽእለሉ እዩ። ይቕየር እዩ ሰብ፣ ኣቀያየራ ግን የጸብቐልካ ኣቀያየራ እያ ዝብል። ምስ ወጻኻ ኣብዚ ኩሉ ባዕልኻ ኢኻ። ነታ ነብስኻስ ናበይ ትኸይድ፣ ኣበይ ኮፍ ትብል፣ ምስ መን ተዕልል፣ ገለስ ባዕልኻ ኢኻ ትሕተተላ። ኢንሹራንስ ናይ ህይወትካ ኩሉ ባዕልኻ ኢኻ ተካይዶ። ቅድሚ ሕጂ ሪድዋን ውዑይ ከሎሲ ነቦይ ምስ ጠፋስ ኳሕኲሖምሲ ሪድዋን ወድኻስ ከምዚ ኢሉስ ሃሪመልና ኣጠንቅቐልና ገለ ብሎ ነይረ። ዝክሮ ኢኻ። ዋላ ኣነ እውን ኣጠንቂቐ ነይረ። ሕጂስ ከምኡ ምሽ በዝሐካ ገለ። ሽዑ ሓደ መዓልቲ እንታይ ኢሉኒ ፋዘር ኮፍ ኢሉ ሪድዋን ወደይ ካልእ ዘይኮነሲ ነታ ኳሕኳሕ ኣባ ክንጥዕማ ኳሕኳሕ ኣቢልናሲ ወድኹም ንወድና ሃሪምዎ ኣሎስ ክንጥዕማ ገለ ብለኒ ነይሩ። ሕጂ ኣብኡ ከለኻ ወላ እናሰራሕካ ወላ ዝኾነ እናገበርካ ኩሉ ግዜ ኣብ ትሕቲ ስድራኻ ኢኻ። ንዓኻ ዝጥምቱኻ ኣለዉ። ዝኾነ ኣጋጢሙካ ከዓ ንስኻ ከዓ ትጥምቶም ኢኻ ከምዚ ኢልካ። ኣብዚ ግን ትጥምቶ ሰብ የብልካ። ንስኻ ናካይዳኻን እዩ። ዝኾነ ነገር ክጋጥመካ ኣይትደልዮን ኢኻ። ባዕልኻ። ባዕልኻ ስለ ትሕተተላ ነታ ነብስኻ። ከምዚኣ ተኸይደስካ እንታይ ክገብር ካበይ ከምጽእ ዝብል ዘረባ ኣለካ። ግድን ከኣ ግድን ኢኻ ከኣ ከተመሓድራ ዘለካ። ልክዕ። ሕጂ ከምኡ ፍልልይ ዘለዎ ኮይኑ ይስምዓና። ተጋግየ ከይከውን ከኣ እንድዒ። እወ፣ ከምቲ ዝበልካዮ እዩ። ዋላ ኣነ እውን ክሪኦ ከለኹ ዝበዝሐ እዋን ነብስኻ ኣባኻ ስለ ትምርኮስ ስለ ዝኾነ እዩ እቲ ሰብ ባህሩ ዝቕይረልካ ይበሃል። ግን ደሓን ቀስ ኢልና ክንምለሳ ኢና ምስኣ ትኸይድ። ኣብኡ ከለኹ ካብ ትዝክሮም ነገራት ወይ ስጋብ ሕጂ ካብዚ ካብ መጀመርታ ኣብ ስራሕካ ትረኽቦን ኣብዚ ዘጋጠሙኻ ብድሆታት ኣለዉ ዶ? ክንደይ መስዋእቲ ኢኻ ከፊልካሉ? ማለት ነዛ ደረጃ እዚኣ ንክትበጽሓ ንስኻ ተተሲ ክንደይ ኢኻ መስዋእቲ ከፊልካሉ? ዘጋጠመኻ ብድሆታት፣ እዚስ ኣነ ደይርስዖ እየ፣ እዛ ብድሆ እዚኣስ ኣነ ኣይርስዓን እየ ትብላ ነገራት። ትዝክሮ ኢኻ ዋላ ንስኻ። ካብ ብዙሕ ነገር ኣጋጢሙኒ እዩ። ብሓንሳብ ከለና ጉጅለስ ደርፍ ነይረ እየ፣ ክራር እናሃረምኩ። ትዝክራ ኢኻ፣ እታ ጽቡቅ ጌርካ ትዝክራ ኢኻ። ናይ ደርፊ ግዜ ከዕርፍ ኣለዎ ዝበልክዎ ሻዓ ከምዚ ምስ መጻርርትኻ ኣለዎ ብሓደ ዳስ። ዝኪርካ ኢኻ ጽቡቅ ጌርካ። ተዓዘብትና ዝረኽጠሎም ደለኹ እየ። እናደረፍኩ ገለ ከለኹስ እታ ሰበይትስ ደርፊ ናይ ደረፍኩ ዘቋረጽኩሉ ግዜ እዩ። ከምዚ ተጻቢኣትኒ እታ ሰበይቲ። መን መጸ? ዘኪርካ ኢኻ? ኣብታ ሪጋ ሶማል፣ ሪጋ ሶማል፣ እዎ፣ ኣብኡ እያ ከባቢ ነይራ። ናይ እንዳ ገብርኤል ታሕቲ እምበር፣ ናይ ኣኽርያ ፋርማሲ፣ ፋርማሲ ኣኽርያ ዘላታ እያ። ጉመት ምድሪ እዩ ነይሩ፣ እደርፍ ገለ። ሰበይቲ ተጻቢኣትኒ፣ በቲ ትጸንሕ፣ ኣብዚ ገለ ትመጽእ። ውሽ፣ ገለ ኢኻ ትብለኒ። ሞራል ዶ ቆረጽ እዩ? በቲ ትጸንሕ ኣብዚ መጽእ፣ ውሽ፣ ገለ ትብለኒ። እዛ ደርፊ ከም ዘይትውዳእ የላን፣ ወዲኣያ ገለ። ድሕሪኡ በቃ፣ ምሽ፣ መስዋእቲ ክትከፍል ኣለካ። ነቲ ትደልዮ ዕላማ፣ ሕማም ከኣ ነይርና ካብ ቀደም። ዝክሮ ኢኻ ኣሮን፣ ብሓንሳብ እናሰራሕና ከለና፣ ዋላ ናይ ቤት ትምህርቲ ገለ ዝነበረሉ እዋን፣ ሓንሳብ እናሰራሕና ከለና፣ ናይ ኣእምሮ ጸገም ዘለዎ ኣቲና እዩ። እዋ፣ ዝክሮ እየ ጽቡቅ። ሽዑ ካብተን ዝክረን ጽቡቅ ዝበልካየስ፣ ኣንተ ነው ማን ነው ገለ ገለ ኢልካዮ። ዝክረ እያ፣ እዚኣ ሕጂ ልክዕ ከምቲ ናትና ኣከዳድና ገለ ከምኡ፣ ምሽ ብዙሕ ነገር ኢኻ ናይ ኤድስ ጎስጓስ ነይሩ፣ ጎስጓሲ ኮይንካ ካድር ገለ፣ ምሽ ተማዊተለ እየ። ብጣዕሚ እዩ ከቢድ። ግን ሕጂ ክሳብ ሕጂ እውን ዝበጽሐኮ ነገር ደረጃን የብለይን። ኣይሰራሕኩን። ሓደ ፓርቲ እየ ሰሪሐ ዘለኹ። እቲ ናይ ኮሜዲ እየ ተንኪፈዮ ዘለኹ። እቲ ናይ ደርፊ ከዓ ስለ ዝነበርኩ ዓጽየ ነይረ። ሕጂ ካብ ገለ ገለ ንዓደ ይብል ንደርፍ ኣለኹ እምበር፣ ገና። ኣብኣ ከለኻ ካብ ኣምጻእካያ ምስኣ ትኸይድ ሕቶ ኣላትኒ እንድያ፣ ግን ኣብ መንጎ ኣብዚ ዓላልና ኣነ ከዓ ስለ ጽቡቕ ብዝያዳ ብቐረባ ስለ ዝፈልጠካ ከምዚ ክትብሎ ዝጸናሕካ ኣብቲ ጉጅለ ባህሊ ብሓንሳእ ከለና ዝሓለፈ ብዙሕ ነገራት ስለ ዘሎ ከም ዝበልካያ እታ ናይ ሓርነት ቤት ትምህርቲ ብዙሕ ዝሰሓቓናሉ እዋናት ገለ ነይሩ እዩ። ዋላ ኣነ ትዝክሮ ተኮይንካ ኣብቲ ሽዑ እዋን ደራፋይ ክኸውን እዩ ነይሩ ትምኒተይ። ምስ ኣቤል ሓላፊና ክንደይ ቃልሲ እዩ ነይሩ። ንስኻ ንዓ ናብ ተዋስኦ፣ ኣነ ናብ ደራፋይ እየ ክብል። ፊልማዊት ኣደ ፊልማዊት ኣደ፣ መርከብና ከዓ ነይራ። መርከብና፣ መርከብና ደኣ ንሕና እንዲና ኣጽኒዕናልካ። ደሓር ጽሒፍኩም ምስ ሃብኩምኒ፣ ከምዚ ናይ ቆልዓ ምስ በኸኹ እዩ ከማን ናይ ወለዲ ጸውዒ ተባሂለ። ኣብዚ ከዓ ርእየካ ሕጂ ሪድዋን፣ ማስ ነዊሕ ጠፊእካ ካብቲ ደርፊ ገዲፍካዮ ናብ ኮሜዲ ኣቲኻ። ዋላ ኣነ እውን እቲ ናይ ደርፊ ምስልኻ እንዳሃሰሰኒ ክመጽእ ጀሚሩ። ደሓር ኣብዚ ቲክቶክ ግን ክርእየካ ቀንየ ኣብ ኡጋንዳ ኣብዚ ናይ መደብ ናይ ክለባት ናይ ምርኢት ዝነበረሉ ሪድዋን ክድይብ ጀሚርካ፣ እቲ ናይ ቀደም ሪድዋን ሲ ክምለስ ጀሚሩ። ሕጂ ደርፊ ማዕረ ከመይ ኢኻ ተፍቅሮ? ብሽም ተዓዘብትኻ ሓንቲ ንዓና ጥዕምቲ ትብላ በዛ መዓልቲ እዚኣ ኸዓ ሓንቲ ብኡ ከለኻ ትጋብዘና። ደርፊ ይፈትዎ እየ። ከምዚ ምሻሎ ሓደ ኣካል ናይ ኣርቲ እዩ። ከምዚ ክትዋሳእ ትኽእል ተኾይንካስ ክትደርስ ትኽእል ኢኻ። ክትደርስ ትኽእል ተኾይንካ ዳይሬክት ክትገብር ትኽእል ኢኻ። ኣብ ደርፊ ሲ ዘድልየካ ነገራት ካሪዝማ ክህልወካ ኣለዎ። ኣክተር ክትከውን ኣለካ፣ ሞዴል ክትከውን ኣለካ። ሕጂ ኣነ ኣብቲ ሞዴል ነብሰይ ስለ ዘይረኸብኩ እየ ኣብቲ ተዋስኦ ከይደ። እንታይ ደኣ እሞ ዘይነገርካኒ ደዊልካ ደኣ? ሽግር የብሉን። ሓንቲ ንዓኻ ትብለካ ንእሽ ዝበለት። ወጋሕታ እንድዩ እቲ ናተይ ኩነታት ነይሩ። እቲ ናይ ጎረሮይ ኩነታት ምሽ? ኣብ ወጋሕታ ኣስመራ ኣብቲ ምፍልላይ ኣብ ዛዕዛዕታ ቁሪ ሰገን ተዓጽየ ኣለኹ፣ ዳሕራይ ክደርፈልካ። ሕራይ፣ በቃ ኣይርስዓን እየ ግዜ። ንሕጂ ስለ ተዓጸኻዮ ክገድፈልካ እምበር ኣይርስዓን እየ። ሕጂ ተተሓልፈልካ ከኣ ንዓኻ ዝበለጸት ነይራ፣ ንዓይ እውን ደስ ኢሉኒ ሙደይ ክቕጽል ዕላል። ኣብ ውሽጢ ልባ ኣሎ ስመይ፣ ኣብ ውሽጢ ልበይ እውን ስማ ካልእ ትፈልጦ የብላን፣ ኣነ እየ ናይ ዘለኣለማ። ኣነ ዳዊታ መዝሙራ፣ ኣነ ኪዳና ኣነ ፍቕራ፣ በቃ ንዓያ ተፈጢራ እናበልኩ ትዝረብ ሓቂ፣ መልሓሰይ ሕይኽኒ ኣብ ጽፍረይ ክኣቱ ደልየ። ቤላ ቤላ ሬዳ ሓወይ ቤላ። እዚኣ ደኣ እሞ ኮሜዲ ግደፎ። ኣነ እውን ክምለሰካ እየ ደሓር። እታ ኮንካ ካብ ስራሕካ ጠፊእካ ኣላ ክንዕልል ኢና፣ ካብቲ ኣብ ካምፓላ ካብ ትመጽእ እሞ ካብዛ ዓዲ ብዙሕ ኮሜድያን የለውን። ስለዚ እንታ ኮንካ ጠፊእካ ኣላ እዛ ምኽንያት እዚኣ ክትከውን ስለ ትኽእል ክምለሰካ እየ። ኣብኡ ከለና ከምቲ ዘዕለልናዮ ካብቶም ናይ ስራሕ ዝመደቡኻ ነገራት፣ ኣብዚ ዕድመ እዚ ማለት ካብ ብክስታይ ዘይኮነስ ኣብዚ ዕድመ እዚ ዘለናዮ ኣብዚ ለቨል ብሓፈሻ ሰብ ኣብ ዕላምኡ ንኽበጽሕ፣ ኣብ ዕላምኡ ንኽበጽሕ ናብቲ እሱ ሓሲብዎ ዘሎ ዝኾነ ይኹን ዕላማ ንኽበጽሕ እንታይ እንታይ ክገብር ኣለዎ ትብል? ክስኻ ካብ ተመኩሮኻ እንታይ እንታይ ከማልእ ኣለዎ ትብል? ኣብዚ ዘለዎ ኮይኑ ብዙሕ ነገር፣ ብዙሕ ሳክሪፋይስ ክኸፍል እዩ። ቀዳምነት ካብተን ክገብረን ዘለዎ ኣነ ዝብል ብናተይ፣ ምስ መን ተዕልል ኣለኻ፣ ሓንጎልካ እንታይ ስቶር ይገብር ኣሎ፣ ጅባኻ እንታይ ኣለካ፣ ልብኻ ንመን ትህቦ፣ እዚኤን እንተገይሩ ኣነ ክዕወት እየ ዝብሎ። ሓንጎልካ እቲ ናትካ ምሽ ሓንጎል ወዲ ሰብ ከምዚ ላይብሬሪ እዩ። ምስ ሓደ ንፉዕ ኮፍ ኢልካ ንፉዕ ክትከውን ኢኻ። ክትቁጥብ ተጀሚርካ ኣብ ጅባኻ ትሕዝ ኢኻ። ምስ ዘይ ኮፍ መባህልትኻ ኮፍ ትብል ተኾይንካ ኸዓ ኮፍ መበሊኻ ስበረካ እዩ። ኣብ ጅባኻ ተዘይቀሚጥካ ከም ዝበልኩኻ ልብኻ ኸዓ ብንጹህ ብጽሩይ ከለኻ ናብ ሕማቕ ነገራት ወይ ሕማቕ ዝምህዙ ነገራት ተሰዲድካዮም ከኣ ክባላሸ እዩ። እዚኤን ሰብ ከኣ ብፕላን ክጓዓዝ ኣለዎ ይብል ኣነ። ከምዚ ኩሉ ነገር ናይ ረቢ ናይ ኣምላኽ እዩ። ምሽ ግን ንሱ ኣሎ እሞ ገላ ንዓናይ ጥራይ ኣረ ክለብ ንኸይድ ኢና፣ ሰብና ንዘናጋዕ ኢና፣ ብስራሕ ንኸይድ ኢና። መጀመርታ ዝመፀ ከሎ ከማንስ ብስራሕ እየ ዝኸይድ ነይረ። ፕሮሞሽን ነይረ፣ ከምዚ ከምዚ ናብቲ ገለ መለ ገለ ብዙሕ ሃለኽለኽ ኣለዎ። ንምንታይ ግን ንኽትነብር ተኾይንካ ክትሰርሕ ኣለካ። ሕጂ ሰብ ብምንታይ ይወስዶ መሲልካ? ከምዚ ምሸት ምሸት ትዘናጋዕ፣ ምሸት ምሸት በቃ ትወፅእ ገለ እዩ ዝወስዶ ነይሩ። እቲ መጀመርታስ ተገልቢጥኒ እዩ ንዓይ። ለይቲ ቀትረይ ንዓይ። ቀትሪ ኸዓ ለይተይ ኮይኑ። ምሽ ትደክም ገለ፣ ሽዑ በቃ ሓንሳብ ሰብ ኣዕርፍ ኣለኒ። ሽዑ ናይ ኣድቨርታይዝ ገለ ገለ ምስ ረኸብካ ስራሕ ትልውጥ። መጀመርታ ፕሮሞሽን ነይረ። ሽዑ ኣድቨርታይዝ ጀሚረ። ሽዑ ካልእ ነገር ገለ ጀሚረ። ሕጂ ንነብሰይ ኣውሒሰ ኣለኹ ዶ? ሓደ ፕላን ኣውፅኤላ፣ ግዜ ኣበይ ከም ዘሕልፎ፣ ጅባይ እንታይ ከም ዘቐምጠሉ፣ ምስ መን ከም ኮፍ ዝብል፣ ካብ ደቂ ሰባት ካብቲ ናቶም ላይብሬሪ እንታይ ይወስድ፣ ኣየናይ መፅሓፍ እዩ ዝሕሸኒ ንዓይ? ኣየናይ ተመክሮ እዩ ዘገድስ? መፅሓፍ እዩ። ወዲ ሰብ ኩሉ ሰብ መፅሓፍ እዩ። ኣየናይ መፅሓፍ እዩ ክወስድ ክብል ጀሚረ። ብዙሕ መፅሓፍቲ መፂኦምኒ። ካብቲ ብዙሕ መፅሓፍቲ ሽዑ ሓደ መፅሓፍ ኣልዒለ። ሕጂ ከምኡ ይብለካ፣ ክትነፍዕ ክትቅየር ክትክእል ኣለካ። ኣብቲ ዘለኻዮ ኩነታት ኮይንካ ምሽ ፋሕተርተር ክትብል ኣለካ ንክትነብር። ግን እዘን ዝበልኩኻ ክትገብር ኣለካ። ኣብ ምንታይ ኮፍ ከም ትብል፣ ጅባኻ እንታይ ከም ተቐምጠሉ፣ ሓንጎልካ እንታይ ክወስድ ከም ዘለዎ ከም ትእክበሉ፣ ልብኻ ከዓ ንመን ክትህቦ ትፈልጥ ኣለካ። ኦኬ፣ ቴንክ ዩ ሬዲ ሓወይ። ሓቅኻ ኢኻ ብልክዕ። ኣብኣ ከለኹ እንታይ ክብለካ ደልየ? ይቕሬታ ንዓኻ ከመይ ትገልጾ? ይቕሬታ ምባል ከመይ ትገልጾ? ዝበዝሐ ሰባት ኣለዉ ገለገለ ንሕምቀት ገይሮም ዝገልጽዎ ወይ ኣብ ትዕቢት ገይሮም ዝገልጽዎ ገለ ኣለዉ እሞ ይቕሬታ ምባል ከመይ ትገልጾ ንስኻ ከም ሪድዋን? ይቕሬታ? እንታይ ዝበሃል ኣሎ መሲልካ? ንዓይ ዘይትርድኣኒ ነገር ኣላ። ሓደ ሰብሲ ብዙሕ ግዜ ወግእካ ገለ መለ፣ ምሽ ትደሚ ገለ፣ ንስኻስ ይቕሬታ በቃ፣ ምሽ ከምዚኣ መሰለትኒ ነይራ ገለ። ከምዚ ከምኡ ኢልካስ ንስኻ ኸኣስ ትጅምር ከም ብሓድሽ ከኣ። ሽዑ ኸኣ ትድገም ምሽ። ይቕሬታ ኢሉ እኮ ኣጋጊኒ መጀመርታ። ንዓይ ትርድኣኒ። ከምዚ እንድዒ ኣብቲ ውዑይ ባህሪ ተማሂረ እየ ግዲ ገለ ኮይነ ከምዚ ሰብ ምሽ ዝኾነ ነገር ከምዚ ምሽ ተተንኪፍካ በቃ ኣነስ እንድዒ ከም ሎሚ ከማን ጠባይ ይገበርኩ። ይቕሬታ ይኣምነላን እየ ኣብዛ ሰዓት እዚኣ። ብዙሕ ነገር ስለ ተበደልኩ ብህይወተይ ይቕሬታ ይኣምነላን እየ። ጃስት ተማሂረ ኣለኹ። ከምቲ ከማይ ንኽመሃር ካልእ ሰብ ንኽምህሮ እየ ኣነ ዝጽበ። ይቕሬታ ኢሉሉ ገለ ፌክ ፋሻል ኤክስፕሬሽን ንዓይ ኣርእኒ ገለ ስሒቑ ገለ ምሳይ ገለ መለ ገለ ኢሉ ከይዱ ገለ ናይታ ይቕሬ ዝበለ ገለ ይኣምነሉን እየ ኣነ። ይቕሬታ ከምዚ መደባበሲት ኮይና እያ ዝስምዓና። ይቕሬታ ገለ ኣምላኽስ ይቕረ በሉ ይቕረ ክበሃለልኩም ኢሉ እዩ ዝብል ብዙሕ ግዜ ሰሚዐ ኣለኹ። እወ ኢሉ እዩ። ንስኻ ንይምሰል ኢኻ ይቕረ ትብል፣ ወላ ንሱ ንይቕረ ይምሰል ዝብል፣ ሶሪ ዝብለካ። ግን ኣነ ይኣምነላን እየ ከም ሪድዋን፣ ከም ካልእ ሰብ ኮይነ ዘይኮንኩ ከም ሪድዋን ኣነ ይኣምነላን እየ። ብዙሕ ግዜ ስለ ዝተበደልኩላ፣ ብዙሕ ግዜ ስለ ዝኸርተትኩላ እታ ሶሪ ትበሃል ኣይኣምነላን እየ ሕጂ ሶሪ። ያ፣ ኣብኣ ከለኻ ምስኣ እንድያ እታ ሕቶ መታን ከብለልካ ኢለ ግን ሓደ ሰብ በዲልካ ኣሎ እሞ፣ ሕጂ ንኣብነት ሪድዋን ኣነ በዲልካኒ ኣለኻ፣ ግን እስኻ ይቕረ ክትብለለይ ደልያ ኣለኻ፣ ናትካ እዩ በደል ብርግጽ እቲ በደል። እስኻ ግን ይቕረ ንኸይትብለለይ እታ ይቕሬታስ ትዕቢት ኮይና ትስምዓካ ወይ ኣብ ትሕተይ ትወርድ ኣለኻ። ተበዳሊ ኣነ እየ ዘለኹ። እታ ይቕረ ንኸይትብለለይ ጌጋኻ ፈሊጥካ ከለኻስ ገለ ሰባት ሼም ደሕፍሮም ኣሎ። ይቕረ ክብለሉ ንዘይ ኣነ መን ኮይነ እየ በዲለ እየ እንደ ግን ባዕሉ ፍለጥ ዝብሉ ኣለዉ። ሕጂ ነዞም ሰባት እዚኦም ከ እንታይ ትብሎም? ከም ሪድዋን እወ፣ እወ። ኣዕብያ ገለ ኣንኢሰያ ገለ ኣይኮንኩን ነብሰይ። እወ። ኣይበለንን ኩሉ ግዜ። ተቒሙ ሒዙለይ ይኺድ። ከምኡ ዝሓስባ ተሃልዩ ንነብሱ፣ ኣብ ከምኡ ደረጃ ዝበጽሕ ሰብ ሓደ ዝበደለ ንነብሱ ካልእ ሰብ ገይሩ ዝወስዳ፣ ንነብሱ ኣብ ሰማይ ሰቒሉ ንዓኻ ኣብ መሬት ከንብረካ ዝደሊ ሰብ ንሱ እዩ። ነታ ይቕረ በዲልካ ከሎስ ንኸይብለካ ማለት እዩ። ንስኻስ ተራ ነገር ኢኻ ንዑ። ወላ ሓደ ነገር ኣይኮንካን ንስኻ። ንስኻስ ተዓሪቕካን ኣይተዓሪቕካንስ ወላ ሓንቲ ነገር ኣይኮንካን። ወላ ይቕረ ክብለሉ እሞ እንታይ እሞ ኣነ ከይደ ከምዚ ክብሎ ዝብሎ ተኾይኑ ንስኻ ወላ ሓንቲ ዋጋ የብልካን ማለት እዩ ቅድሚኡ። እሱ ዋጋ ከም ዘይብሉ ንስኻ ክትነግሮ ኣለካ። ኦኬ። ብልጽታ መልሲ እያ። ወላ ሶሪ ኢልካያ ካብ ድሕሪ ሕጂ ብዙሓት ሰባት ኣለዉ። ከምዚ ምሽ ኣብ ህይወትካ ብዙሕ ግዜ ዝብድሉኻ። ኣሮን ቀደም ይጓየ ነይረ። ዝኾነ ሰብ ተበዲልኒስ ይጓየ ነይረ። ሕጂ ንምንታይ ደይ ቀረባ ኮይኑ? ዝኾነ ሰብ ተበዲልኒ ከባብ ኣላ ብሎክ ኣብ ሞባይለይ። ኣብኣ ኢኻ። ኣይዛረብኒ። እንታይ ኮንካ ደኣ ንዓይ ብሎክ እቲኻኒ? ገለ ጌርካ፣ ገለ ጌርካ ኣለኻ። ጥዒመ። ረሲዐ ኣለኹ ማለት እቺ ደኣ ተኾን። ኣብኣ ከለኹ ሬዳ ሓወይ እንዳቐጽለልካ። ብኸመይ ከረድአካ ነዚኣ ከስፍሐልካ ማለት እዩ። ከሊፈካ ምሽ? ሶሪ ዝዓርከይ። እንታይ እስከ ንሱ በዲልካ ከሎስ ንስኻ ትጭነቆ በዛ። ያ። ብኣምዚ እንዲ ጌርኒ፣ ሽዑ ሰብ ከዓ ዘረባታት ከምፀልካ እዩ። ኣብ ሞባይልካ ብሎክ ትኢልካዮ ግን ኣብ ኩሉ ህይወትካ ብሎክ ኢኻ ትብሎ። ኣየገድሰካን እዩ ሰብ፣ ካብ መስመር ህይወትካ ክወፅእ ኣለዎ። እሱ በዲልካስ ንስኻ ይቕረ ክትብሎ ክትፅበ ገለ። ገለ ሰባት ግን ነዛ ትብል ኣለኻ ምስ ትሕትና ይገልፅዋ እዮም ወይ ምስ ልቦና። ተበዳሊ ከለኻስ ይቕረ ምባል ማለት እዩ። እንድዓ ኣነ ኣምነላን እየ። ከም ሪድዋን እዩ ዝሽግር። ከም ሪድዋን ኣምነላን እየ። ብዙሕ ግዜ ስለ ተበደልኩ። ከምዚ ጀበናሲ ኣዴታት ስቕ ኢለን ኣምፃ ኣቢለን ኣይኮናን ኮፍ ደብላ። ቡና የፍልሓላን እየ። ላድያ ኣይላደወትን ትብል። ላድየ። ወዲኣ ኣብ ምፍላሕ በፂዕኻ ኢኻ። ኣብ ምፍላሕ በፂዐ ሕጂ። ዝበዝሐ ኣነ ብዝረኣኽዎ ብፍላይ ኣብ ስደት ብጣዕሚ ጽልዋ መንእሰይ ኣሎ። ማለትሲ ጽልዋ መዘና። እቲ ዝበዝሐ ሰብ ኣብ ስደት መንገዱ ዝቕይሮ እዚ ብጽልዋ መዘና እዩ። ወዲ ክስቶ ከምዚ እንዳኸደ፣ ወዲ ክስቶ ከዓ ክስቶ ከምዚ እንዳኸደስ ኣነ ከመይ ኢለ ኣብ ከምዚ ዝኸይድ? ዋላ እቲ ብሓወላ ዝነብር ሰብ ካብ ደይብሉ ካብተን ዝሕወለን ገለስ ብጽልዋ ናይቲ መዘንኡ ኣብ ዘየድሊ ነገራትን ኣብ ደይ ገሳይን ይኣቱ። ነዚኦም ከ እንታይ ትብሎም ሬዳ ሓወይ? ሕጂ ምስ ኩሎም ፈተውተይ ከይተባእሰኒ። ኣይባእሰካን ሕጂ። ብሓፈሻ ግምትካ ስለ ዝኾነ። ሕጂ ወፂኻ ኢኻ ንስኻ ኣብ ገዛ። ሓላፍነትካ ባዕልኻ ኢኻ ትስከማ። እዚ ወዲ ክስቶ ኣሮን ከምዚ ኢሉ ይጋገ ኣሎ፣ ሪድዋን ይጋገ ኣሎ ገለ። ኣብዚ ኮይነ ነብሰይ ጥራይ እየ ዝብድላ ኣነ። ገዛ ክሰምዑ ይኽእሉ እዮም። ወላ ሕጂ ንሕጂ ደው ኢሎም ከብፅሑሎም ይኽእሉ እዮም። ኣነ ነብሰይ ድብድል ዘለኹ። ሕጂ ምንዋሕ ግዜ ኣብ ስትረስ ኣእትወካ፣ ኣብ ብዙሕ ነገር ኣእትወካ እዩ። በቃ ካብ ዘለዎስ ካብቲ ዘለዎ ካብቲ ኮይኖሞ ንብል ዘለና። ሕጂ ኩላትና ኣብ ኩሉ ንረኽባ ኢና። ከምዚ ደርፊ ምሻላ ኣዝማሪኖ ትብል። ከምኡ ኣብ ኩላትናስ ኣብ ኩሉ ንረኽባ ኢና ነብስና። ብፁእ ኮይነ ኣይኮንኩን። ከምኡ ረኽባ እየ ነብሰይ። ትጭነቕ ኢኻ ሓንሳብ ሓንሳብ ነብስኻ ምስ ነብስኻ ትዛረብ ትለ ትዘናጋዕ። ምሽ ኣብ ከምኡ ስለ ዘለዉ ሓሳብ ልብኹም ኣስምረልኩም። ተኮራርየኒ ኢልካ እንዲኻ። ሓሳብ ልቦም ስምረሉ ማለት መንእሰይ ኢኻ፣ ውዑይ ዕድመ ኢኻ ዘለኻ። ዝኾነ ነገራት ክመፀካ እዩ፣ ክትፍተን ኢኻ። ኩሉ ከ ኢኻ ትፍትኖ። ንእሽተይ ከለኻ ኩሉ ትፍትኖ። ኣሮን ኩሉ ኢኻ ፈቲንከ። ልዕለይ ከማን ፈቲንከ። ኣሎ ብዙሕ ዘይፈተንኮ። ደሓን ስልካ ክትፍትኖ ኢኻ ገና እንዲ። ሕጂ ካብቲ 35 እኒኦ ገለ ኣብቲ ዘፍ ምስ በሉስ ሽዑ በቃ ደሓን ሓሳብ ልቦም ስመረሎም። ከምቲ ዘለዎ ወላ ሕጂ ኣነስ ሕማቕ ኣይምነየሎም እኒኦ ወይ ሕማቕ ክትንትና ኣይከኣልያን እየ እዚኣ። ኦኬ። ስለዚ ዝበዝሐ እዋን ኣብ ስደት ጽልዋ መዘና ዝግበረሉ ነገራት ከተወግዶ ጥራይ ኢኻ ዘለካ። በዚ ዝበልካዮ ክስቶ ወዲ ክስቶ ከምዚ ገይሩ ተዘይኮይኑስ ንነብሱ እዩ። ኣነ ከመይ ይነብር፣ ኣነ ከመይ ይቕየር፣ ኣነ ከመይ ክኸውን ተኽኢልካ ነቲ ኣብ ጌጋ መንገዲ ዘለዎ ካብ ተጸላዋይ ክትከውን ጸሊኻ ናብቲ ንስኻ ዘለኻዮ ህይወት ክትመልሶ ዝበለጸ ተዘይኮይኑ ከዓ ከምዚ ዝበልካዮ ንስኻ እታ ናብራኻ ርኢኻ እታ ክትመሓየሸላ ወፂኻ ማለት ዘላ። ከመይ መሲልካ ኣነ ሕጂ ኣብዚኣስ ክዛረበላ ኣይክእልን እየ። ኣነ ከዓ ኣብኡ ስለ ዘለኹ ከምዚ ምሽ ኣይትፍረድ ከይትፍረድ ዝበሃል ኣሎ። ከይተፍርደኒ ኣረዳ። ኣጆኻ ኣይትፍረድኒ፣ ርእይቶኻ ንምሃብ ስለ ዝኾነ እዩ፣ ከም ምዕላል ኢና። ሕጂ እዚኣ ዝበለጸት መልእኽቲ እያ። ናብታ ትመጽእ ዘላ ሕቶና ክንቅጽል ስለ ኣልዒልካያ ዝጸናሕካ ኣብዛ ከነዕልላ ዝጸናሕና ምስቲ ናይ ስትረስ ገለ እዩ። ብፍላይ ከዓ ኣብዚ ዓዲ ንሕና ዘለና ኣብ ካምፓላ ዘለና ብጣዕሚ ሕማቕ ወረ ንሰምዕ። ብጣዕሚ ብፍላይ እዚ ቁሩብ መዓልታት ዝሓለፈ ማለት እዩ፣ ቁሩብ ኣዋርሕ ቅድሚ ናብዚ ምብጻሕና ኣዝዩ ብዙሕ ነብሰ ቅትለት ተሰሚዑ ነይሩ። ዝበዝሐ እዋን ክስቶ ከይጸናሕካ ኣብ ሰሙን ክስቶ ተሓኒቁ ትሰምዕ፣ ጸኒሕካ ክስቶ ከምዚ ኢሉ ነብሱ ጥፊኡ ትሰምዕ። ብፍላይ ኣብ ካምፓላ ከምዚ ዝቐነናዮ እንድዒ ማራ ገኒኑ ቀኒቱ ናይ ነብሰ ቅትለት። ነዚኦም ሰባት እዚኦም እንታይ ክንብል ንኽእል? ማለት ተቐዳዲምካ ናብ ነብስኻ ነታ ፈጣሪ ዝሃባ ንኸተጥፍኣ ኢልካ ትውስኖ እሞ ኸዓ ይርደአና እዩ። ኣብቲ ስትረስ ምስ በጻሕኻ፣ ሓጋዚ ምስ ሰኣንካ፣ በይንኻ ኢኻ ኣብ ስደት፣ ዘጸናንዓካ ምስ ሰኣንካ ክውሰን ዝኽእል ነገራት እዮም ዝውስኑ ዘለዉ። ግን ንስኻስ ኣብዚ እዋን እዚ እንታይ ክገብሩ ኣለዎም? እንታይ እንታይ ከማልኡ ኣለዎም ትብል ከም ተተ? እንታይ ኢለካ መሲልካ? ብፍላይ ኣብዚ ቦታ እዚስ እንተተናፍቖ ኢለካ። ብጣዕሚ ብፍላይ እዚ ዓዲ ብጣዕሚ ስትረስ ዓዲ። ከምዚ ወላ ትሰልስ ኣብ ጉባኤ ትጥቀመሉ ኢኻ። ብገለ መለ ብገለ መለ ብገለ መለ ሽርብ እዩ ዝብለካ። እቲ ሽሊልን እቲ ዶላርን ስሕድ እዮም። ብሓንሳእ እንዲ ሸነን ኣየብለካን እዩ። ሸለው ይደብለካ። ኣሕዋት እዮም። ሕጂ ከምዚ ዝኾነ ሰብ ክጭነቕ ይኽእል እዩ። ዝኾነ ሰብ ገለ ሕማቕ ክስምዖ ይኽእል እዩ። ክንድር ይኽእል እዩ። ክብደል ይኽእል እዩ። ዝኾነ ወረቓቕቲ ክፈሽሎ ይኽእል እዩ ገለ። ግን ንሕና ከም መንእሰያት መጠን ገለ እታ ናይታ 5 ደቂቕ ዘይኮነት ድሕሪ 5 ደቂቕ ዘሎ እተን ዓመታት ንርአ። ብሽዑ ዝኾነ ነገር ገለ ክመፀካ እዩ። ከድካ ዝኾነ ምሽ ምስ ሰብ ክትዛረበሉ ፅቡቕ እዩ። ኣብዚ ዓዲ ምስ ሰብ ተዛሪብካ ገለ መለ ፍታሕ የብሉን፣ ፍታሕ ክመፅእ ኣይክእልን እዩ ገለ ኣይኮነን። ሕጂ ንእሽተይ ተተኻኢሉ ኣብ ከምኡ ደረጃ ክንበፅሕ ከለና ወይ ገለ ዘዘናግዕ ነገራት ክንዘናጋዕ ኣለና። መፅሓፍ ድዩ ፊልምታት ድዩ ገለ ገለ ክንርኢ ኣለና። ሓንጎልና ክሳብ ካብቲ ጭንቀት ዝወርድ ካብቲ ኣፕ ዘሎስ ክሳብ ዳውን ዝኸውን ዝኾነ ነገር ክንገብር ኣለና። እምበር እቲ ሰብ ብዝሰምዖ ከምዚ ኢሉ እንዲ ተሓኒቑ፣ ዋ ከምዚ ከምዚ እንዲ ጋጢምዎ ገለ መለ ንሕና ንክንዛረበሉ ፎኪስ እዩ። ወላ ቀቢርናዮም ክንከይድ ገለ መለ ንዓና ኖርማል እዩ። ፅባሕ ንኸይድ ኣይርዳእናን እዩ። ኣብታ ሽዓ ግዜ ግን ዝኾነ ተጋጢምዎ እቲ ሰብ ከምዚ ንተሓጋገዝ ንፋቐር በቃ ከምኡ እየ ዝብል ኣነ። ኣብቲ ሽዑ ግዜ ትሓስቦ ነገር ብዙሕ ነገር ክመፀካ ይኽእል እዩ። ካብኡ እውን መታን ክትሃድም እንድዒ በቃ ንእሽተይ ብዛዕባ ናትካ ዘይኮነ ናይ ሽዑ እሲ ወላዲኻ ክንደይ መስዋእቲ ከፊሉ ኣዕቢካ፣ ክንደይ ባሕርን ጣሕርን ኢሉ ካብ ብዙሕ ነገራ ካብ ብዙሕ መከራታት ከፊሉን ገለን ገለን ኣብፂሑ ካብዚስ ንስኻ በታ ናይ 5 ደቂቕ ሲ ህይወትካ ስኢንካ ስድራኻ ኣብ ዝለዓለ ደረጃ ገለ ክትበጽሐሎም ገለ እናተጸበዩ ከለዉ፣ ስድራኻስ ክንደይ መስዋእቲ ከፊሎም እዮም ዘዕብዩኻ ኣሮን ሓወይ። ምሽ ኣቦኻ ንዕኡ ክዳኑ ከይቀየረ ክዳንካ ዝቕይረልካ። ልክዕ። ኣዴኻ ንዓኻ ንስኻ ዝኾነ በዓል ኮይኑ ገለ ሰንበት ኮይኑ ገለ ጸቢቓ ንኽትረአ ንስኻ ከይትጠሚ እዚ ኩሉ ነገር ትገብረልካ እያ። ክትወጽእ ከለኻ ገልጠምጠም ከጋጥመካ እዩ፣ ገለ ክኽፈለልካ እዩ፣ ክሳብ ኣብቲ ትበጽሖ ትበጽሕ። ኣሕዋትካ ክሕግዙኻ እዮም፣ ብላዕልን ብታሕትን ኮይኖም ገለ ብኹሉ ኮይኖም። ብላዕልን ብታሕትን በለ ብኹሉ ኮይኖም ክሕግዙኻ እዮም። እታ ናይ 5 ደቂቕ እታ ኣብቲ ናይ ጫፍ ትበጽሓላ ግዜ ንስኻ ክትሓስበላ ኣለካ ንነብስኻ ነብል። ኖ ኖ ኣብ ስትረስ እንዲ ነይሩ ከምዚ ከምዚ ገለ ገለ ብድሕሪኡ ተዛሪብና ኣይኮናን። ንዑ ክንሕግዞ ኣለና። ስትረስ ተሃልዩ ከመይ ጌርና እንታይ ሽሙ ክንገብሮ ኣለና? ንዑ ክንሓጽቦ ኣለና ሓንጎሉ ካብ ዘለዎ ነገር ነውጽኦ ገለ ክንሓስብ ኣለና። እንተኾነ እቲ ናብ ከምኡ ዘጋጥም ነገራት ንኹላትና እዩ ዘጋጥመና። የጋጥመካ እዩ፣ ፈጨው ይብለካ እዩ። እቲ ናይ መወዳእታ ሰዓት ምስ በጻሕካ እንታይ ዝምንባር ዝዓብር፣ እንታይ ዝዓብስ ምንባር እዩ ትብል። ምንባር ከም ዝዓብስ ፈሊጥካ ኢኻ መጺኻ ናብዚ። ክትቅየር፣ ስድራኻ ክትሕግዝ፣ ህይወትካ ክትመርሕ፣ ካልእ ሰብ ክትከውን ኢኻ ወጺኻ። ከምኡ እንተኾይኑ ንምንታይ እታ ናይ 5 ደቂቕሲ በተን ናትና ግዲ ብዕድመና ንዓና ዝተዋሃባና 80 ድየን 85 ዓመት ዘይነናጻጽር? ኣነ ሕጂ ከምኡ እብል። ክትጭነቕ ኢኻ። ተተጨኒቕካ ኺድ መስጊድ ኪድ ስገድ። ኩሉ ናይ ረቢ። ተጨኒቕካ ኺድ ቤተ ክርስቲያን። የዕልሎ ንኣምላኽ የዕልሎ። ከምዚ ከምዚ ኣጋጢሙኒ በሎ። የዕልሎ ካብ ኬድካ ናብ ሸይጣን ገመድ ዶ ገለ መለ ገለ ገለ ዘጋጥመካ ኬድካ ኣዕልሎ። ኣላህ ፈራጂ ኣምላኽ ሲ ኩሉ ይሰኣኖ። ኪዶ ናብኡ ኣዕልሎ እብል ኣነ። ኩሉ ግዜ ንምንታይ ምስ ተጨነቕና ዳ ናብ ረቢ ናብ ኣምላኽ ንብል? ናብኡ ንኺድ ደሞ እቲ ናይ ሸይጣን ስራሕ ኩሉ ክተርፍ እዩ ሽዑ። ልክዕ ከምቲ ዝበልካዮ እቲ ዝኸበደኩም ምጹ ኣባይ ኣራግፎ እዩ ዝብል። ዋላ እውን ኣብኣ ከለኹ ኣነ ከምቲ ዝርእዮ ዘለኹ ክምለልካ እታ ግዜ እቲኣ እታ ሸዓ እታ ሰዓት እቲኣ ስትረስ ትሓልፋ ዘለኻ ንሽዑ እያ ከባድ ጾር ትኾነካ እምበር ምስ ሓለፈት ከተዕልለላ ከለኻስ እንዳሰሓቅካ ኢኻ ተዕልለላ። ምስ ሓለፈ ብዙሕ ክስታይ ኣይኮነን። ዋላ እውን ኣብቲ ግዜ እቲ ክመጽእ ከሎስ እስኻ ሞይትካ ተዕርፍ መስለካ እምበር ብድሕሬኻ ትገድፎም ዘለኻ ስቃያት ናብ ስድራኻ ናብ ኣዴኻ ናብ ኣቦኻ ክትዝክሮ ኣለካ ይብል። ጎኒ ጎኒ ናታ እያ ትኸይድ። ኣብ ገለ እዋን ሳዕቤን ናይዚ ኢልና ዝገመትናዮ ኣብ ገለ ምስ ሰባት ኣዕሊለ ነይረ። ሳዕቤን ናይዚ ኢልና ዝሓተትናዮ እቲ ስትረስ፣ ናብራ፣ ጭንቀት ኣወንዚፍና ማለት እዩ። ዓቢ ጽልዋ ዘለዎ ከዓ ሶሻል ሚድያ ዝበሃል ነገራት ኣሎ። ብፍላይ እዚ ኣብ ቲክቶክ ዝመጽእ ነገራት፣ ኣብኡ ብዙሕ ነገራት ትሰምዕ፣ ክስቶ ተቢሉ ከምዚ ገለገለ ሕልፍ ኢልና ንሪኦ እውን ኣብ ላይፍ ኣትዮም ገለ ናይ ሞት ነገራት ከምኡታት ዝመጽእ ሳዕቤናት ኣሎ። እዚ መንእሰይ እዚ ናትና እሞ ሶሻል ሚድያ ከምዚ ዘለዎ እንተኸይዱ ሃሳዪ ዶ ትብሎ ወይስ ጠቓሚ እዩ? እሞ ኸዓ ከምዚ ሳዕቤን እዚ ንኸምጽእ ማለት እዩ። ሶሻል ሚድያ ብጣዕሚ ጽቡቕ እዩ ንዝኾነ ሰብ። ኣነ ጽቡቕ እየ ዝብሎ፣ ማለት በቲ ግቡእ ኣጠቓቕማ ተተጠቂሙሉ። ክንደይ ኣለዉ ኣብዚ ዓዲ ከለዉ ኦንላይን ተማሂረ እየ፣ ኦንላይን ቢዝነስ ተማሂረ እየ። ኣብዚ ክመሃሮ ከለኹ ብዩቲብ እየ ተማሂረ፣ ብላይን እየ ተማሂረ፣ ሶሻል ሜድያ እዩ ኮፍ ኢለ ተማሂረ። ገለመለ ስራሕ ኣብ ምድላይ ኣለኹ ሕጂ። መጀመርታ ኣቱ ነይረ ገለ ላይፍ የዕልል ገለ ከም ሰበይ ገለ ቲክቶክ ክጥቀመሉ ነይረ ገለ ርእየሉ ነይረ። ቲክቶክ ሽዑ ረብሓይ ዘይገብረሉ ኢለ ኣድቨርታይዝ ክገብረሉ ጀሚረ። ሽዑ ናይ ቁም ነገር ገለ ዘዕልሉ ተሃልዮም ርእየ። ተዘይኮይኑ ከዓ ካልእ ዩቲብ ብከምዚ ክሬት ትገብር፣ እቲ ናይ ኦንላይን ስራሕ ብምንታይ ይመፅእ፣ እቲ ዝለዓለ እያ ተምፀልካ ቲክቶክ። ከመይ ከመይ ትስራሕ ሰራርሓ ዝተዓወቱ ሰባት እያ ተምፀልካ። ጎኒ ጎኒ ዝወደቑ ሰባት ኣለዉ። እቲ ሕማቕ ተሪኢኻ ትወደቕ ኢኻ። ኣሮን እኳ ኣብ ኣኽርያ እኳ ወዲ ገዛውቲ ኢኻ ነርካ፣ ከመይ ከ ቤላ በቲ ኣንጎሎ ገለ መለ ክዕለካ ይኽእል እዩ። ንስኻ ተዘይረቢሕካለይ ግን ናትካ እዩ እቲ ጉዳይ። ሶሻል ሜድያ ከዓ ከምኡ እዩ። ግቡእ ጌርካ ተተጠቂምካሉ ነፍዕ ኢኻ። ሰብኣይ ክትኮን ኢኻ። ዩቲዩብ ኣውፂኻ እንዲኻ፣ ሓቂ ዶ? እዋ፣ እዋ። ስለ ተማሃርካ ኢኻ ኣውፂኻ። ብግቡእ ትጥቀመሉ ዶ? ትፅዕነሉ፣ ገንዘብ ከመይ ገይሩ ቢዝነስ ገይረ መለ ስራሕ የውርደለይ ኢልካ ትሓስብ ዶ? ጀስት ከምኡ ክኸውን ሰብ ትሰዶ ኢኻ። በዓል ተተጋጊ ግን ናቱ እዩ። ስኢልካ ንጎን ምሸትን ክዳን ቀይርካ ናይ ዘእተኻ ኣይኮነን። እዋ። ከመይ ጌርካ ካብ ሶሻል ሜድያ ተማሂርካ ትወፅእ? ከምኡ እየ ዝብል ኣነ። ብልክዕ ጎኒ ጎኑ ከምዚ ዝበልካዮ ዘርብሐካ ነገራት ስቕ ክትገብር ኣለካ። እዋ። ክትመሃረሉ ኣለካ። ክንደይ ሰባት ኣለዉ እኳ ኣብዚ ምሽ ነግረካ ኣለኹ፣ ኣብዚ ኮይኖም እዚ DHL ዝሰርሕዎ ኣለዉ፣ ኣብዚ ኮይኖም ኣብ በዓል ብራዘሮም ገለ መለ ይቕበሎም፣ ንሶም ኣብዚ ይወሃቡ ብኢንተርኔት እዩ፣ እዚ ሶሻል ሜድያ እዩ። ተነፊዕካሉ ኢንተርኔት ትሒዝካዮ ሕዘካ እዩ። እዎ፣ ተደሒዝካዮ። ሕማቕ ጌርካ ትሒዝካዮ ሸንዲዕ ቤት ክድርብየካ። እዎ፣ ኣብኡ ከለኹ ብጎኒ፣ ሶሪ፣ ሎማዓንቲ ቁም ነገረኛ እየ ክገብረካ፣ ኣይትሓዘለይ፣ ካብ ኮሜዲ ከጥፈእካ ስለ ዘለኒ። እሺ። እቲ ነዕልሎ ዘለና ዛዕባ ከዓ ምስዚ ክሳይ ስለ ዝኾነ እዩ። ኣብዛ ክትዕለን ፀናሕካ ጎኒ ኮይኑ ዝረኣየኒ ከም ዝበልካዮ እቲ ሶሻል ሜድያ ኣብ ፅቡቕ እንተተጠቂምካሉ ኣዝዩ ኣርባሒ እዩ። ብዙሕ ረብሓታት ክትረኽበሉ ትኽእል ኢኻ፣ ብዙሕ ትምህርቲ ክትቀስመሉ ትኽእል ኢኻ። ብልክዕ ኣብ ጎኑ ክሪኦ ከለኹ ግን ኣብቲ ናትና ሕብረተሰብ፣ ብፍላይ ኣብዚ ናትና ማለት እዩ፣ እቲ ዝበዝሐ ክስታይ ትሪኦ ናብ ሕማቕ ዝኸደ ኣሎ። ኣዋልድና ኣለዋ ብዙሕ ኣፀያፊ ዘረባታት እንዳዛረባ፣ ቁሩብ ካብቲ ባህልን ሕብረተሰብን ውግድ ዝበለ ነገራት እንዳምፅኣ ዝኸዳ ኣለዋ። ኮይኑ ዝስምዐኒ ግን ኣነ እቲ ዝበዝሐ እዋን ከምኡ ክገብሩን ክገብራን እንከለዋ ፎሎወርስ ኣብ ምዕባይ ንምዕባይ ኮይኑ ይስምዐኒ። ስለዚ ኣሎ ዶ ሳዕቤን ይኸውን ኣብቶም ፎሎወርስ ንምብዛሕ ዝኸዱ? እቲ ዝበዝሐ ሕብረተሰብና ኸ ስለምንታይ እዩ ኣብቲ ፀይቂ ነገራት ዝበዝሐ ኣተኩሮ ዝህብ ተዓዛባይ ዝኸውን? ሕጂ ንሕና ዶ ነተባብዖም ንህሉ ማለት እዩ ነቶም ሕማቕ ዝገብሩ ኣለዉ? እንታይ ይብል መሲልካ? በቲ ሓደ ተሪኢኻዮ፣ ኣብዚ ኣለና ምሽ ኩላትና ካሜራማን ገለ መለ ገለ ኣለና። ወላ መኣዲ ክቀረብ እስከ ሞባይልካ ኢኻ ትሕዝ። ወላ ከተዕልል ኣይትኽእልን ኢኻ ኮፍ ኢልካ። ካብቲ ዘናፍቐኒ ባህርያት በቲ መጽእ ሰብ ኣብ ኣስመራ ገለ ኮፍ ኢልካ ተዕልል፣ ሻሂ ክትሰቲ ገለ። እቲ ኢንተርኔት ሲ ኣገድሰካ ተኾይኑ ከይድካ ኢኻ ትጥቀመሉ። ብራዘርካ ሎማዓንቲ ምሸት ኢንተርኔት እቶ ክነዕልል ኢና ወይ ስእሊ ክሰደልካ እየ ከመይ ከም ዘለና ወይ ከዓ እስከ ብኡ ንራኸብ ገለ ትኢልካ ኢኻ ትኬት ቆሪፅካስ ኣቲኻስ ታደልያ ነገር ጌርካ ትወፅእ። ወይ ክትመሃር ተደሊኻ ከዓ ከይድካ በዓል ዲስካቨር ገለ መለ ከይድካ ትመሃር ነርካ። MBY ገለ ዝበሃል ኣለዋ ፅቡቃት እንታይ ሽሙ። ኣብዚ ግን እንታይ ኮይኑ መሲልካ፣ ኩሉ ሰብሲ ኢንተርኔት ኣለዎ። ኣሮን ፅቡቅ ስራሕ ሰሪሕካስ ብሓንቲ ዘረባ ኣውደቕካ። ክንደይ ፃዕርን ክንደይ ረሃፅን ኢኻ ሓሊፍካ ኣላ። ክንደይ ብዙሕ ነገር ሓሊፍካ ኣላ ኣለኻ። ጀስት ናትካ ድርሰት ማለት ህይወትካ ማለት እዩ። ክንደይ ኮፍ ኢልካ ፅሒፍካያ ደሪስካያ ብዙሕ ድኻም ኢኻ ሓሊፍካ ኣላ። ትኽክል። ዋይ እዚ ወዲ እዚ ከዓ እሞ ከዓ ብትግርኛ ቃል ገይሮም ብግእዝ እዚ ወዲ እዚ ከዓ ዘየለየልና እዩ። ንዓኻ ሃክ ትገብረካ ኣይትገብረካ። ቀንዲ ኣነ ኣብቲ ዝረኣኽዎ ናይ ሶሻል ሜድያ ናትና ዝጥቀም ንኮመንት ሕማቕ ክፅሕፍ ኮመንት ገይሩ እስካ ሃሴካ የለኻን ሽዑ ማዕረ ክንደይ ንዓኻ ስምዓካስ ኣይፈልጥን። ከምኡ ገይሮም ገለ መለ የውፁኻ። እቲ ሶሻል ሜድያ ሕጂ ንሶም ገለ ሰባት ንፅቡቅ ዝጥቀሙ ኣለዉ ኢለካ እየ። ገለ ሰባት ንስራሕ ዝጥቀሙ ኣለዉ፣ ገለ ሰባት ከዓ ንዕኦም ንክራሰኑ ዝጥቀሙ ኣለዉ። ልክዕ ልክዕ ኣለኻ ሬዳ ዓርከይ። ፀርፊ ወዲ ፀርፊ ገለ መለ ከዓ ንሕናስ ደሓን እቶም ኣቆልዑ ዝሰምዕዎ ዘለዉ ሶሻል ሜድያ ኩሉ ይጥቀመሉ። ዓበይቲ ሰብ ይጥቀምሉ እዮም፣ ንኣሽቱ ይጥቀምሉ እዮም፣ ንእሽተይ ቆልዓ ይጥቀምሉ እዮም። ከምዚ ንስኻ ክሰርሕ ከለኻ ኣሮን ክላታ ከምዚ ገለገለ ኢለካ ንዓኻ ጥራይ ኣይኮንኩን ተፃሪፈካ። እቲ ዝሪኦ ዘሎ ንሱ እውን ንዓኻ እዩ ዝፀርፈካ ዘሎ። ንዓኻ ንኣሮን ኣይኮንኩን ዝፀርፈካ ዘሎ፣ ነቲ ዝፀረፈካ እዩ ዝፀርፎ። ምስ መን እዩ ዓብዪ እዚ ወዲ ሰበይቲ እዩ ዝብለካ። ግን ኩሉ ሰብ ኣይርድኦን። ኩሉ ግዜ እዩ ከዓ ንዓይ ዘጋጥመኒ። ከምዚ ኖርማል ዘረባ ኮይኑ ይትኣሮን ከመይ ከ ደሓን ዶ ከምኡ ኮይኑ ልሙድ ዘረባ ኮይኑ ተለይ። እዋ ሕጂ ብዙሕ ምድጋም ናብ ምልማድ እዩ ዝኸይድ። ካልእ ከየላምዱና ንፈርህ ኣለና። እቲ ጸርፊ ስለሚድናዮ ዲና ካልእ ከየላምጡና ንፈርህ ኣለና። ልክዕ ሬዳ ዓርኪ። ዋላ እውን ኣብዚ ቀረባ እዋን ናይቲ ሌጀንድ ኮሜድያን ናይ ዓድና ሓጎስ ወልደገብርኤል ሲዚኖ ሰሪሕዋ ነይሩ፣ እታ ሜድያ ትብል ርኢኻዮ እንተኾይንካ፣ እዚታት እዩ ገሊጽዎ። ሰብ ናብቲ ሕማቕ ይጎይ ኣሎ፣ ቁም ነገር ዝጸልእ ሕብረተሰብ ንኸይፈሪ ፍርሓት ኣለና ዝብላ መልእኽታት እዩ ነይርዋ። ኣዝያ ጽብቕቲ ስራሕ እያ። ጎኒ ጎኒ ከዓ ከምዚ ትሪኦ ዘለኻ እውን ገለ ሳዕቤናት ከምዚ ኣቐዲምና ንዕልሎ ዝጸናሕና እቲ ናይ ጭንቀትን ስትረስን ነብሰ ቅትለትን እውን ኣብቲ ሶሻል ሜድያ ገለ ኢድ ኣለዎ ኮይኑ እዩ ዝስምዐና እዩ። ዝበዝሐ እዋን ኣብቲ ስእልኻ ጠቂዕኻ ከምዝን ከምዝን ኢልካ ምውራድ ነቲ ሰብ ካብ ከምኡ ምግባር ኣብ ውግድ ኣቢልካ ወይ ብውሽጢ ኣቲኻ እቲ ዝበሃል ነገራት ክትበሃል ሓይሽ። ምኽንያቱ ኣብ ዓለም ለኻዊ ክወፅእ ከሎ ኣብኣ ከለኹ እንታ ናትካ ዝተዛረብካያ ጽብቕቲ እያ እሞ ተሰናዲ ምዃኑ ኸዓ ሬድዋን እዛ ኣነ ንስኻ ንዕላ ዘለና ኮፍ ኢልና እዚኣስ ንዘለኣለም ትቕዳሕ ከም ዘላ ክንፈልጥ ኣለና። ንዘለኣለም ሰብ ይሪኦ ምዃኑ፣ ደቂ ደቅና ክርእይዎ ምዃኑ እዚ ቪድዮ እዚስ ክፍለጥ ኣለዎ። ስለዚ እንታይ ከተጽንሕ ኣለካ እዩ ክኸውን ዘለዎ እቲ ሶሻል ሜድያ። ኣብታ ክትጸርፍ ከለኻ እኳ ኣይትርዳእካን እዩ። ወይ ክትጸርፍ ገለ ክራሰን ኢሉ ገለ ጸርፋ። ናብ ገዝኦም ከም ትኸይድ ኣይፈልጣን እዩ። ኣዴኻ ኣቦኻ ኮፍ ኢሎም ክርእይዎ ከም ዝኾኑ። ኩሉ ሰብ ርኢ። እዚ ኩሉ ዝግበር ኣብ ኒዮ ኩሉ እዩ ዝረአ። ንዓይ ቀዲሙ ሓሊፉ ጸንሐኒ። ናይ ገለ ቤት ትምህርቲ ነይራ፣ ናይ ላይት ቤት ትምህርቲ ዶዘር ገለ ገለ ሒዝና ዝተሰኣልናዮ። ንገዛ ምስ ደወልኩስ ብራዘረይ፣ እዎ እታ ናይ ዶዘር ደኣ ኬፍ ዘለዋ ገለ ኢሉኒ። ኣይሰደድኩሉን። ገና ባዕላ እያ እታ። ኣይሰደድኩሉን። ሶሪ። ንኺድ። ኣነ ኣይሰደድኩሉን። ከም ዝረአ ከም ዝነበረ ፈልጥ እየ። ማለተይ፣ ኣብ ቤት ሙዚቃ ፊልም ገለ ክንመልእ ከለና ሲ ትሪኦ ኣብኡ ሓበሻ ቲክቶክ። ሕጂ ትፈርህ ንስኻ ኸዓ። ባይዘወይ ኢለ ነይረ እየ። ኣብ ናይ ሓገዝ ገለ መለ ኣቱ ነይረ እየ ቲክቶክ። ሽዑ ጠቕላላ ጽሒፈ ከምዚ ኣቱ ኮይነ እየ። ኣብ ናይ ሓገዝ ተጸጊሙ ገለ እናተባህለ ከምኡ ኣቱ ነይረ። ገዲፈ እየ ሽዑ ግን። ኣብ ቲክቶክ ኣይርእን። ከውርድ እኽእል እየ። ዝኾነ ናይ ስራሕ ገለ ተሃልዩ ወይ ኣብ ክለብና ዝደረፍናዮ ገለ መለ መወዓውዒ ናይቲ ክለብ ገለ የውርዶ እየ። ካልእ ግን ተገዲፉ እዩ። ኦኬ፣ ጽቡቕ። ኣብኣ ከለኻ ምስኣ ትኸይድ ስለ ዝኾነት እታ ሕቶ፣ መንእሰያት ብፍላይ ኣብ ስደት ዘለና ዝበዝሐ እዋናት ናብኡ ስለ እቲ መልእኽቲ ዝመሓላለፍ ማለት እዩ። ከምዚ ዘለናዮ ንኸዶ ዘለና ኣካይዳ ጽቡቕ ዶ ደና ትብል ዋላ ሕማቕ? ናበይ ገጽና ኢና ኸ ከምዚ ንኸዶ ዘለናስ ናበይ ገጽና ኢና ትብል? ኣብዚ እንታይ ክብል መሲልካ ንኽእል? ኣሮን ተነፊዕካ ኣነ ተሓሚቐ ወላ ዓንተ ወይለከ ንነብስኻ እዩ። ኣነ ተዛሪበዮም ንዓይ ዝመጸኒ ነገራት ኣነ ፈልጥ እየ። ማለት ንሰብ ናይ ተዛረብካ ኣይኮነን ወይ ኣነ ናይ ዝተንተንኩ ይኮን። ከመይ መሲልካ? ትማል ሪድዋን ካልእ ነይሩ። ውዑይ ነይሩ፣ ገለ መለ ገለ። ብጣዕሚ በቃ ውዑይ ፍሉይ ነይሩ። ድሕሪኡ ሪድዋን መጺኡ። ናይ ተዋስኦ ገለ መለ ሪድዋን መጺኡ። ድሕሪኡ ናይ ኢንተርኔት ሪድዋን መጺኡ። ብሕጂ ካልእ ሪድዋን ክገብሮ እየ ዝጽዕር። እቲ ትማሊ ሕማቕ ሪድዋን ነበረ፣ ካልእ ሪድዋን። ብሕጂስ በቃ ፊቸርካስ ባዕልኻ ኢኻ ተብርሆ። ኣነ የብርሀልካን እየ ኣሮን። ኣሮንሲ ኣብ ዶክተር ኬፍ ትህበኒ ነርካ። ዶክተር ተትኸውን ነርካ እኳ ከምዛ ናተይ ሕልሚ ዝኾንካለይ ኣይብለካን እየ። ማለት እቲ ንገብሮ ዘለና፣ እቲ ንኸዶ ዘለናስ ባዕልና ኢና ንፈልጦ። ሕጂ ክብሎ ዝኽእል ግን ወፂኻ ኢኻ እሞ ተመሃር፣ ንፋዕ። ሕጂ ኣብዚ እናተጠወርካ ምሽ በቲ እናሰራሕካ በቲ እናቐመጥካ ገለስ ኣብዚኣ ግዜኻ ጽባሕ ፕሮሰስ ክሰልጠካ ክእል እዩ። ወይ ብመርዓ ተመሪዕኻ ክትከይድ ትኽእል ኢኻ። ጽባሕ ሓላፍነታዊ ናይ ነብስኻ ሰብ ኢኻ ትከውን። ናይ ነብስኻ ሰብ። እዎ፣ ስድራ ክመጽእ እዩ፣ ገለ እውን ኣሎ። ናይ ስድራ ገለ ዘይኮነ መጀመርታ ራስ ብራስ ኢኻ ትወጽእ ኣብኡ። ማለተይ ሓውኻ ሰደልካ ነይሩ ክኸውን ይኽእል እዩ። ሓፍትኻ ሰደልካ ነይራ ትኸውን እያ፣ ኣቦኻ ሰደልካ ነይሩ ክኸውን እዩ ገለ። ጽባሕ እንታይ ኢኻ እስኪ ክትከውን? በትኦም ኢኻ ወላ ብጽፍርኻ ትነብር ተነይርካ፣ ከምኡ ኢኻ ክትነብር ኣብኡ። ሽዑ ኣብዚ ቼንጅ ተዘይጌርካ ህይወትካ ኣብኡ ቼንጅ ትኸውን እያ። ወላ ዝበዝሑ ሰባት ከምኡ እዮም ዝብሉኻ። ኦይ፣ ኣብኣ ከለኻ ደኣ ተዘናጋዕ እምበር ኣብዚኣ መጺኻሲ 24 ሰዓት ስራሕ ኢኻ። ብዝኾነ ነገራት ሕጂ ተዘይተቐየርካ ኣብኡ ይትቐየርኒ። ከምኡ ይብል ኣነ። ሕጂ ኩላትና ኣሮን ፈታትነን እንዲ ዘሎ ፈታትነን። ሎማዓንቲ እያ ዕድለይ። ምሳኹም ኮኮራርየንስ ፈታትነን እንዲ ዘሎ ኣነ ግን ኣይምልከተኒ። ኩላትና ከምኡ ኢና ንሓልፍ ዘለና። ገለ ተለበምና ይሓይሽ ማለተይ ሓደ እዚ ዓዲ እዚ ከም ዝረኣየን ዘሎ ኣካይዱ ይቕየር ኣሎ። ወላ ኣብቲ ናይ ተራፊክ፣ ኣብቲ ናይ ሰልዲ፣ ኣብቲ ናይ ክራይ ብዙሕ ነገራት እናተቐያየረ እዩ ዝኸይድ ዘሎ። ንሕና ተቐይርና ክንጸንሕ ኣለና። እሱ ከይተቐየረ እቲ እዋን ክንልብም ኣለና። ኩላትና ካባይ ጀሚርካ ክንልብም ኣለና። ኣካይዳና ከነመዓራሪ ኣለና። ከምኡ እየ ዝብል ኣሕዋተይ። ኣሮን ሎማዓንቲ ፈተና ኣብዚሕካለይ። ግድነት እዩ ሬዳ። እታ መደብ እያ ዘዳለዎ መደብ። ኣነ ሓታቲ ጥራይ ደለኹ። ዘዳለዎ በዚ ድሕሪት ኣለዎ ከራኸበካ እየ። ተደሊኻ ትቕጥቅጦም ተደሊኻ ትምዕዶም። ኣብኣ ከለኹ ኣለና ኣለሃ ጽቡቕ ተመኩሮ እዩ። ገለ ገለ ይካፈሉ ከለዉ ተዓዘብትና እንዳበልኩ ናብ ዝቕጽል ሕቶና ኸይድ። እስኪ ህይወት ንዓኻ እንታይ እያ? ህይወት ንዓኻ ከመይ ትገልጻ? እታ ህይወት ንፈልጦ ህይወት እንጂ ኣካይዳ ናይ ህይወት ከመይ ትገልጾ? ህይወት ንዓኻ እንታይ እያ? ማዕረ ክንደይ እያ ክብርቲ ንዓኻ? ህይወት ናተይ ንዓይ ደርሰት እዩ። ቆልዓ ነርካ ትዓቢ፣ ምስ ዓበኻ ትኸይድ። ኣብቲ ህይወትሲ መንገደኛ ኢኻ። መንገደኛ ከመይ መሲልካ? ንህይወት ንምቁሮ ጽቡቕ ምንባር ንኽነብር ዝቃለስ ሰብ እዩ። እቲ ጽቡቕ ምንባር ብዓይነት መግቢ ብገለ ዘይኮነ ሓንጎሎ ቀሲኑ ስድርኡ እናሓገዘ፣ ከምዚ ምሽ ሰላማዊ ህይወት ከምኡ ዝነብር እዩ። ስለዚ ህይወት ንዓይ ከዓ ከምዚ ድርሰት እዩ። ደራሲ ምዕራፍ ዘይብሉ ነገራት እዩ ዝደርስ። ህይወት ናትና ከዓ ድርሰት። ንኣብነት ሕጂ ምንታይ ከረድእካ መሲልካ? ካብ ቀደም እቲ ዝገበርካዮ ሲ ክሳብ እዚ ሕጂ ዘለኻዮ ካሜራስ ጎኒ ጎንኻ እናኸደት ትስንዶ ነይራ ተትኾንሲ ማዕረ ክንደይ ምስ ኮነ? ኣዝዩ ብዙሕ። ክንደይ ሕማቕ ነገራት፣ ክንደይ ጽቡቕ ነገራት ሲ ዋላ ካብ ቆልዓኻ ዝነበርካ ገለገለ ትርስዖ ኢኻ። እሱ ከይረሳዕካዮስ ምስ ተሰነደ ህይወት እዩ ዝንበዓል። ህይወት ንዓይ ድርሰት እዩ። ድርሰት ማለት ብጽሕፈት ኣይኮነን። ተረዲኡኒ። ከምዚ ፕላን እዩ። ምሽ ክትመጽእ ኢኻ። መምጽኢኻ ግን ኣብዚ ዓለም እዚ፣ ኣብዚ ዓለም መምጽኢኻ ስቕ ኢልካ ኣይኮንካን መጺእኻ። ክትሰርሕ፣ ክትነፍዕ፣ ክትምርዓው፣ ክትወልድ፣ ክትዘምድ፣ ክትመውት። ማለት እዩ፣ ብታተ ጀሚርና ብታተ ንሞተላ ዓለም እያ። ኣብዚ ግን እንታይ ገይረ? ገለ ነገር ክትገብር ስለ ዝተፈጠርካ ኢኻ ንስኻ ናብ ዓለም መጺኻ ዘለኻ። ናብ ህይወት ፍጡር ኮንካ ዘለኻ። ተዘይትፍጠር ነርካ ንስኻ ምስ ተፈለጥካ። ኣሮን እንታይ እዩ? ሪድዋን እንታይ እዩ? ኣብ ህይወት እዮም ዝግለጹ። ምስ ገለገለ ህይወት ዘይብሉ ገለ ብለካ ሰብ ህይወት ዘይብሉ ኣይኮነን። ሜይቢ ነገራት ዘይጠዓሙ ክኸውን ይኽእል እዩ። ኣካይዳ፣ ዝተጋገየ ኣካይዳ ኣብ ናይ ህይወት ክህልዎ ይኽእል እዩ። ህይወት ንዓይ ከምኡ እብል። ገለ ነገር ክትገብር ስለ ዝመጻኻ ኢኻ ኣብዚ ዓዲ። ኣብ ዓለም ገለ ነገር ክትገብር ስለ ዝመጻኻ። ሓደ ብኣኻ ክትገብሮ ዘለካ ነገር ክትፈጥር ስለ የስ። እወ። ንስኻ መጺኻ ኣለኻ፣ ተወሊድካ ምሽ ኣለኻ። እሱ እኳ ክትፍጠር ከለኻ እኳ ኖርማል ስቕ ኢሉ ኣይኮነን ፈጢርካ። ገለ ነገር ናትካ ብልሓት ስለ ዘለካ ኢኻ ተፈጢርካ። 9 ወርሒ ኣብ ከብዲ፣ ኣብ ማህፀን፣ ካብ ክንደይ እንቃቑሖ ገለ ተፈሊኻ እኳ ኢኻ ትውለድ ዘለኻ። ገለ ነገር፣ ድንቂ ነገር ስለ ዘለካ ኢኻ ተወሊድካ። ገለ ዝራሲ ኢሉ እንዲ ናይ ሓንቲ መዓልቲ ምሸት ጌጋ እንዲ ተወሊዱ ገለ። ንስኻ እተሰራሕካሉ መምጽእኻ ምኽንያት በቃ ንስኻ ኢኻ ትፈልጣ፣ ፈጣሪ ኢኻ። ብዕላማ ኢኻ ተፈጢርካ። ብዕላማ ኢኻ ተፈጢርካ ንስኻ። ያዋ፣ ከምኡ ትብል ደርፊ ኣላ ናይ ዳንኤል መለስ፣ ንታሪኸይ ተፈጢረ ትብል ኣዝያ ጥዕምቲ ደርፊ። ጽብቕቲ እያ፣ ንዓ ትመስል እያ፣ ኣጋልጻ ስለ ዝኾነት እያ እታ ደርፊ ተዘኪራትኒ ማለት እዩ። ቅድሚ ናብ መወዳእትና ገጽና እንዲና ተተሓወይ፣ ቅድሚኡ ግን ክልተ ሕቶ ክሓተካ እየ። እታ ሓንቲ መወዳእታ ክገብራ ስለ ዘለኹ እየ። ብዙሕ መግለጺ ይርከባ እዩ እዚኣ፣ ኣዝያ መግለጺ እውን ክትነውሓ ትኽእል እያ እዛ ዝሓተካ ሕቶ። ግን ሬዲ ከም ሰብ፣ ከም ሪድዋን ሙስጦፋ፣ ኣደ ንዓኻ እንታይ እያ? ኦ፣ ብዙሕ ግዜ ተዛሪበሉ እየ። በደ ከይትሓትኒ። ብዙሕ ግዜ ገሊጸ እየ ነደይ። ኣዴታትና፣ ናይ ኩላትና ኣዴታት ማለት እዩ። ናይ ኩላትና ኣዴታት ማዕረ እየን። ገሊጸ በቃ ክገልጻ ኣይክእልን እየ። ፍቕሪ ዶ ምሽ ገለ ዶ ገለ ከምዚ ዶ ብዙሕ ግዜ ሃውቲተ እየ። ተቖራሪጹ ናብ ብዙሕ ነገር ተጠዊኒ እዩ ንዓይ። ንሲስተረይ ከምኡ ኢለ መስክሩላ ነይረ። መን ደኣ እያ እዚኣ ደኣ ራያ ሓውኺ ገለ ኢለ መስክሩላ። ሽዑ እቲ ቪድዮ ምስ ረኣየቶስ ጽቡቕ ተቐቢላቶ ኣላ ንሳ። ማዕረ ክንድኡ ከም ዘፍቅራ ትፈልጥ እያ። ኣደ ብርሃን ናይ ዓለም እያ ኣደ። ካብ ኣዴኻ እኮ ኢኻ ወጺኻ፣ ካብ ዓለምሲ ናብ ዓለም ክትላለ ወጺኻ። ዓለም ትቕበለካ። 9 ወርሒ ገለ እሩር ኣቢላ ለይትን ቀትርን ከይደቀሰት በቃ ብዙሕ ነገር ገይራ ኣዕብያትካ። ሽዑ ኸዓ በቃ እዚ ናይ መስርሕ ናይቲ ትዓብየሉ ቁሩብ ታሽሙ ክኸውን ከሎ ኸዓ ትሓዝለካ። ኩሉ ምስኣ በቃ ተተሃሪምካ ሕማቕ ዝስምዓ ትንድር፣ ተጠሚኻ ትንድር። ኣቦይ ንዓይ ዘይገብረለይ ተወዲእካ እኳ ኣደ ውይ በጃኻ ስጥሓኒ ከምኡ ትብል ኣደ እያ። ልክዕ። ወላ ጌሽካ ገለ ዘይትረግእ፣ ወላ ኣብ ጽቡቕ ሃሊኻ ዘይትረግእ ዘይትቐስን ኣደ እያ ዘላትና። ብጣዕሚ ተፍቅረና ገለ። ናይ ኣደይ ፍቕሪ ኣነ ክገልጾ ኣይክእልን እየ በጃኻ። ግደፈኒ። ብልክዕ ኣለኻ። ኣይክእልን እየ በጃኻ። ግደፈኒ። ብልክዕ ኣለኻ። ናይ ኣደ ፍቕሪ ክግለጽ ኣይክእልን። ሓንቲ ኣብኣ ክምልአልካ ኣነ ዝደሊ ኩሉ ግዜ ክብላ ዝደሊ ምሽ ማዘር ስታይ ትብለኒ ነይራ መሲልካ። ስጋብ ሕጂ ደይርሳዕ፣ ስጋብ ሕጂ ሰለይ ተብለኒ። ኣብ ዝኾነ ነገር ስትረስ ትገብረሉ ወይ ኣብ ትጭነቐሉ ሲ ኣነ ከም ድጽልየልካ ዘክር ትብል። ኩሉ ግዜ ሲ ባክ ኣብ ናትካስ መንፈሳ ኩሉ ግዜ ምሳኻ። ሓወይ፣ ሕቶና ናብ ምዝዛሙ ገጽ ኢና ንኸይድ ዘለና። ኣብ መወዳእታ ዕድል ንኽበካ ንዓኻ ኣብ ትናፍቖም ሰባት ካብ ትወጽእ ዋላ ኣብ ምሳኻ ዘለዉ ትናፍቖ ሰብ ስለ ክህልው ዝኽእል ኣብ ዝተፈላለየ ቦታ ዘሎ መን እዮም ሰላም ክትብሎም ዕድል ክበካ እየ። ብድሕሪኡ ድማ ኣብዚ ደረጃ እዚ መዛዘሚ ክትኮነና ኣብዚ ብሓፈሻ ኣብዚ ዕድመ እዚ ዘለና ኣብዚ ሓደ ዕድመ እዚ ዘለና እንታይ ክትብለና ትኽእል ብፍላይ ኣብ ስደት ንዘለና? መጀመርታ እታ ዳሕረይቲ ክምልሰልካ። ወፂና ኣለና። ኣብዚ ኩላትና ከዓ ኣብዚ ናትና ደረጃ ዘለና ዕድሜና ዘለና ገለ ክንሓምቕ የብልናን። ድኻም ክስምዓና የብሉን። ክንበልሕ ኣለና። ናበይ ንኸይድ እንታይ ንገብር ገለ እዚ ከነለልዮ ኣለና። ምሽ መገዲ ዓወት ንስኻ እምበር ብጻይካ ኣይኮነን እዩ። ልክዕ። ንስኻ ኢኻ ትኸዶ መገዲ ዓወት። ሶ ሕጂ በቃ ኣይንሕመቕ፣ ክንጨናነቕ የብልናን፣ ንፋቐር፣ ንተሓላለ ክብሎም እደሊ። Thank you ሬዳ። ካብ ኣስመራ ካብ ዝወፅእ ዝናፍቖም ሰባት ነቦይ ነደይ፣ ንእሽተይ ሓወይ ኣይመን፣ ሰሚር፣ ብፍላይ ብፍቕሪ በቃ ከም ኣደይ ዝሪኦ ኸዓ ስዒድ ምስጦፋ ዓብዱ ዝበሃል ሓው ኣለኒ። ወዲቐ ነይረ፣ ካብ ሞት ዘተስአኒ ሓደ ሓወይ ንሱ እዩ። ከም ዝፈትዎ ፍሉይ ትፈትዎ ምሽ ኣለካ? ንኣይመን ምስጦፋ፣ ስዒድ ምስጦፋ፣ ንኹሎም ተዋሰእቲ እንዳ ዝማም፣ ስዒድ ብርሃን ዓርከይ፣ ጆን ሜራ፣ ራሄል ሃይለ፣ ዳናይት ጉፍላ፣ ኣጽበተይ፣ ለለ፣ ብፍላይ ንሳሙኤል ኣልመደ፣ መምህር ጠዓመ ነስረዲን፣ ነቶም ክሩ ናይ እንዳ ዝማም ብጣዕሚ እየ ዝናፍቐኩም። ዳዊት ገብረሰንበት ሽላን፣ በዓል ቆራጡ ገለ ኩላቶም፣ ሓበን ኣብርሃለይ ገለ ብጣዕሚ ዝናፍቖም ሰባት እዮም እዚኦም። ብጣዕሚ ምሽ ተራ ዝነበሮም ኣብቲ ግዜ እዋን ኣብቲ ገለ ነገር እዋን ዘጓነፈኒ ተራ ዝነበሮም እዚኦም ሰባት እዮም። ንኹላትኩም በቃ ኣብ ኣስመራ ገዲፈኩም ዝመጸኹ ሰላም ክትህልውለይ፣ ክትስሕቁለይ፣ ጽቡቕ ክትነብሩለይ ይደሊ። Thank you ሬዳ ሓወይ፣ ንዓኻ እውን ዝተርፈ ዕድሜኻ ብሰላምን ብጥዕናን ክኾነልካ ይምነ። ኣጆኻ ኣረ። ክቡራት ተዓዘብትና፣ ከምዚ ክትርእይዎ ዝጸናሕኩም ምስ ሪድዋን ሙስጦፋ ተተ እዩ ጸኒሑ ጻንሖትና። ጽቡቕ ተዘናጊዕኩምን ተማሂርኩምን ክትኮኑ ተስፋ እንዳገበርኩ፣ ኣብ ምናሴ ኢንተርቴይንመንት ላይክ፣ ሼር፣ ሳብስክራይብ ብምግባር ኣተባብዑና ኢኹም። ብኻልእ ክሳብ ንመጸኩም ሰናይ ግዜ።